ሰላም ቤተሰብ እንኳዕ ናብ ዩቲዩብ ቻናለይ ብደሓን መጻኹም ኩሉ ይፈቱ ሓደሽቲ ኮይንኩም ላይክ እና ሰብስክራይብ እና ኮሜንት ሸር እናገበርኩም ማለት እዩ ናይ ሎማዓንቲ ቲቶና ንሪኦ ማለት እዩ ሲኤስ ኣኒሜሽን ፓርት 2 ማለት እዮም ከምዚ ገና ኣኒሜት ዝኾነ ሲኤስ ሰራሕ ንኽእልና ማለት እዩ ከምዚ ዓይነት ማለት ከዚ ናብ ፕሮግራምና ማለት እዩ እሺ ፋይል ኔም ክሬት ገበርሞ እሺ አኒሜሽን ፓርት 2 ማለት እዩ እሺ ንካዕቱ ክንክሪ HTML ኢንተር shift plus quotation mark ኦኬ ኣብዚ heading 2 animation how to animate ንገብሮ ማለት እዩ div እሺ ሴቭ ገበርሞ ራይት ክሊክ ገይረ ላይቭ ዊዝ ሰርቨር እሺ ሜሽን መጸለይ ማለት እዩ ከዚ ጎን ለጎን ከፍቶሞ ኦኬ ኣብ ሄዲንግ ሴክሽን ከይደ ማለት እዩ ስታይል እሺ ቦዲ ሴል ገበሮ ካርሊ ብሬስ ባክግራውንድ ከለር እሺ ብሉ ማለት ብላክ እሺ ሴቭ ብላክ ማለት ኦኬ ኣጽለ ከዓ ባክግራውንድ ከለር ናይ እንትን ማለት እሺ ዲቭ ማለት እዩ ዲቭ ሴል ገበሮ እሺ ዲቭ ባክግራውንድ ከለር ሪድ ኦኬ ሄት ኢቲ ፒክስኤል እሺ ዊድዝ 120 ፒክስኤል ኦኬ ፖዚሽን ሪላቲቭ ፖዚሽን እናተ አኒሜት ፖዚሽኑ ማለት እዩ ኦኬ ከዚ አኒሜሽን ዱሬሽን ስታይል ነገር ጽሕፈት 4 ሰከንድ እሺ አኒሜሽን ኔም ኤግዛምፕል እሺ ፖዚሽን ራይት ነው ማለት እዩ እዚ አኒሜሽን አይትሬሽን ታይሚንግ አይትሬሽን ካውንት እሺ 3 ጊዜ ክለሙ ኦኬ ከዚ ከዓ ኬወርድ አት ኪፍሬም አኒሜሽን ኔም ላይ ኤግዛምፕል እሺ ካርሊ ብሬስ ከፈትና ማለት እዩ ኦኬ 0% ካርሊ ብሬስ ባክግራውንድ ከለር ሪድ ሌፍት ማርጂን ማለት እዩ ሌፍት ማርጂን 0 ፒክሴል ቶፕ ማርጂን ኢንተር እሺ 0 ፒክሴል ዚውን እሺ ኢንተር ኢለ ከዝውን 25% ከዓ ካርሊ ብሬስ ባክግራውንድ ከለር እሺ ብሉ እሺ ሌፍት ከዚ ሌፍት 15 ፒክሴል ክንቀሳቀስ ነው ይለል ማለት እዩ ቶፕ ቶፕ 0 ማለት እዩ 0 ፒክሴል ኦኬ እዚህ ላይ 50%
ካሊብሬስ ባክግራውንድ ከለር ዋይት ክለሙ ዋይት እሺ ያጽንሁ ሓደ ጊዜ ከለሙ ስኪሴብ ኮሮ አይሁን ግራኝ ማዚያ ቴሚቲ ፒክሴል ስለረኸቦ ማለት እዩ ፒክሴል ኣብ ሌፍት ሓደ ጊዜ ከድለ ማትከዝ ከዓ ዋይት ይለኛኹ ማለት እዩ ሌፍት ማርጅን ክልተሚእቲ ፒክሴል እሺ ቶፕ ማርጅን እውን ክልተሚእቲ ፒክሴል ኮሰት ኾነ ሴጉራሙ ከምስ ወይደለ ማለት እዩ ከዚ ከዓ ወይድና ሃለወት ሴቭ ኮረ መጥንሑ ሴቭ ከዚ ከዓ ላውዚ ክትመፀል ላውዚ ማለት ላውዚ ክትመፀል ትኮነ እሺ እንታይ ክትቀሚዕኒ ማለት እዩ 75% ከዓ ፐርሰንት ባክግራውንድ ከለር እሺ የለው ኦኬ ከዚ ከዓ ንክትፅጋዕ ዘይሰልል ማለት እዩ ሌፍት ማርጅኑ 0 ፒክሴል ኦኬ ቶፕ ማርጅኑ ከዓ 200 ፒክሴል ገብራ ማለት እዩ ሴቭ ከዚ ክልመፅና ኣሎ ማለት እዩ ኣይተት ገና ክስኸየ ግን ኣብዛ ዲብ ማለት እዩ ኦኬ እዚያ ኢጋማት ቲዩብ ሴቭ እሺ እዚ ዝተኻኸል ነገር ብዙሕ ነገር ኣሎ ማለት እዩ ኣብዚ ከይደ ማለት እዩ ፎንት ዌይት እሺ ቦልደር እውን ክወክል እዩ ቦልደር ቴክስት አላይን ሰንተር ኦኬ ፓዲንግ እሺ 40 ፒክሴል እስኪ ኮረ ኦኬ እዚ ከዓ ቦክሲንግ ሳይዝ ቦርደር ቦክስ እሺ ቦርደር ከዓ ቦርደር ስታይል ሶሊድ ቦርደር ዊድዝ 2 ፒክሴል ስፔስ ቦርደር ከለር ከዓ ብሉ ቦርደር ሬዲስ 14 ፒክሴል እሺ ሴቭ ኮረሙ ሕዚ ከምዚ ይመፅል ዘሎ ማለት ስለዚ 3 ግራሙ ስለዚ ቤተሰብ ላይክ እና ሰብስክራይብ ምግባር ኣይትርስዑ ናይ ሎሚ ዓንቲ ቱቶርና ኣብዚ ያክል ቀፃሊ ብካሊእ ፕሮግራም እስካብ ንራኸብ እስካብ ሽዑ ደሓን ፅንሑ ክይፈቱ ማለት እዩ ስለዝሰማዕኹምኒ ይቀኒለይ